ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እነሆ ዜና ዘቕርበልኩም ሚካኤል ሓድጉ። ኣብ ሃገረ ጋቦን ንመበል 15 ግዜኡ ክካየድ ዝቐነየን ኣብ ኣህጉርና ኣፍሪቃ ድማ ብዕቤቱ ኣብ ቅድሚት ዝስራዕ ውድድር ላትሮፒካል ኣሚሳ ቦንጎ ትማሊ ሰንበት ተዛዚሙ። ኣብዛ መድረኽ ተቐዳደምቲ ዛዛሚት መድረኽ ንምክያዶም ናብ ውድድር ቀሪቦም። እዛ መድረኽ ከኣ ካብ ንኮክ ተበጊሳ ኣብ ሊበርቪል ዝተዛዘመት 128 ኪሎ ሜተር ርሕቀት ዝነበራ ውድድር እያ ነይራ። እታ መድረኽ ከኣ ንኣሽቱ ደረጃ ዓቐብታ ዘእንገደቶ ሓዲግካ ኣብ ጎላጉል ዝተኻየደትን ንናይ ሽኳ ተቐዳደምቲ ዘርብሐት እውን እያ። ኣብዛ መድረኽ ከኣ ተቐዳደምቲ ኣብ ሰዓት 45.19 ኪሎ ሜተር እናረገጹ እዮም ናብ ፍጻመ በጺሖም። ዳርጋ ኩሎም ተቐዳደምቲ ብሓባር ኣብ ዘካየድዎ ቅጽበታዊ ውድድር ከኣ ፈረንሳዊ ተቐዳዳማይ ፈረንሳዊት ክለብ ቲም ቶታል ዳይሬክት ኤነርጂ ሎሬንዞ ማንዚኒ ረቲዑ ተዓዋቲ ኮይኑ። ኤርትራውያን ተቐዳደምቲ ቢንያም ግርማይ ሻድሻይ፣ ናትናኤል ተስፋጽዮን ሻውዓይ፣ ሄኖክ ሙሉብርሃን ሻምናይ ደረጃታት ብምሓዝ ንውድድሮም ምስ ብሉጻት 10 ኮይኖም ክዛዝሙ እንከለዉ፣ ዳዊት የማነ ካብ ዕዉት 30 ካልኢት ድሒሩ መበል 33፣ መኽሰብ ደበሳይ፣ ሲራክ ተስፎም ካብ ዕዉት 1 ደቂቕን 7 ካልኢትን ድሒሮም መበል 37ን 38ን ደረጃታት ክሕዙ፣ ሮቤል ሚካኤል 2 ደቂቕን 16 ካልኢትን ድሒሩ መበል 44፣ ናትናኤል ብርሃነ ካብ ዕዉት 2 ደቂቕን 53 ካልኢትን ድሒሩ መበል 50 ደረጃታት ብምሓዝ ንውድድሮም ከም ዝፈጸሙ መርበብ ሓበሬታ ፕሮ ሳይክሊንግ ስታትስ ኣብ ገጻታ ኣፍሊጣ። ንናይ ሎሚ ዓመት ውድድር ብናይ ግዜ ፈረንሳዊ ተቐዳዳማይ ክለብ ፎርኤቨር ጆርዳን ላቪዚዮር ብ22 ሰዓታትን 22 ደቂቕን 33 ካልኢትን ክዕወተሉ ከሎ፣ ናብ ናይ ትማሊ መድረኽ ነዛ ብጫ ማልያ ወዲኡ ዝኣተወ ኤርትራዊ ናትናኤል ተስፋጽዮን ከኣ ካብዚ ዕዉት ሓደ ካልኢት ድሒሩ ንውድድሩ ካልኣይ ደረጃ ሒዙ ክዛዝም፣ ሳልሳይ ከኣ ፈረንሳዊ ተቐዳዳማይ ክለብ ኮፊዲስ ኢማኑኤል ሞሪን 4 ካልኢት ድሒሩ ንውድድሩ ፈጺሙ ኣሎ። ኤርትራውያን ተቐዳደምቲ ዝሓዝዎ ደረጃታት ምስ ንምልከት፣ ሄኖክ ሙሉብርሃን ካብ ዕዉት 11 ካልኢት ድሒሩ ሓምሻይ፣ ዳዊት የማነ ካብ ዕዉት 53 ካልኢት ድሒሩ መበል 12፣ ሲራክ ተስፎም 2 ደቂቕን 7 ካልኢትን፣ መኽሰብ ደበሳይ 2 ደቂቕን 24 ካልኢትን፣ ናይ ፈረንሳዊ ክለብ ዴልኮ ዋን ፕሮቨንስ ቢንያም ግርማይ ድማ 15 ደቂቕን 23 ካልኢትን ድሒሩ፣ ከምኡ ኸኣ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃነ 22 ደቂቕን 3 ካልኢትን ድሒሩ መበል 44፣ ሮቤል ሚካኤል 23 ደቂቕን 8 ካልኢትን ድሒሩ መበል 48 ደረጃ ምሓዝ ንውድድሮም ዛዚሞም ኣለዉ። ኣብ ናይ ነጥቢ ቢንያም ግርማይ ነዚ ውድድር ብ144 ነጥቢ ብምዕዋቱ ነታ ውድድር ዝተዳለወት ሮዛ ማልያ ተዓዊቱላ ኣሎ። ኤርትራውያን ናትናኤል ተስፋጽዮንን ሄኖክ ሙሉብርሃን ከኣ ኣብዚ ውድድር ወከፎም 115 ከምኡ ድማ 97 ነጥቢ ብምካብ ምስ ብሉጻት 10 ተቐዳደምቲ ክስርዑ ክኢሎም ኣለዉ። ኣብ ናይ ብሉጽ መንእሰይ ከኣ ኤርትራ ንሰለስቲኡ ደረጃታት ማለት ቀዳማይ፣ ካልኣይ፣ ሳልሳይ ብናትናኤል ተስፋጽዮን፣ ሄኖክ ሙሉብርሃን፣ ዳዊት የማነ ብምዕዋት ስማ ብኽብሪ ከተጸውዕ እንከላ፣ ኣብ ናይ ዓቐበት ከኣ ዳዊት የማነ ብ17 ነጥቢ ኣንበሳ ዓቐበት ናይዚ ውድድር ኮይኑ ንውድድሩ ዛዚሙ ኣሎ። ኣብ ናይ ዓቐበት ከኣ ዳዊት የማነ ብ17 ነጥቢ ኣንበሳ ዓቐበት ናይዚ ውድድር ኮይኑ ተሸሊሙ። ብጋንታ ሃገራዊት ጋንታ ሩዋንዳ ንውድድራ ብ67 ሰዓትን 6 ደቂቕን 26 ካልኢትን ክትዕወተሉ ከላ፣ ሃገራዊት ጋንታ ኤርትራ ካብዛ ሃገር 2 ደቂቕን 25 ካልኢትን ድሒራ ናይ ካልኣይ ደረጃ ከተውሕስ፣ ፈረንሳዊት ክለብ ኮፊዲስ ከኣ 4 ደቂቕን 37 ካልኢትን ድሒራ ሳልሳይ ደረጃ ሒዛ ንውድድራ ፈጺማ ኣላ። ሃገራዊት ጋንታ ኤርትራ ኣብዚ ንመበል 15 ግዜ ዝተኻየደ ዙር ኣሚሳ ቦንጎ 2020 ንክልተ ማልያታት ማለት ናይ ብሉጽ መንእሰይን ኣንበሳ ዓቐበትን ክትዕወተለን ከላ፣ በጠቓላሊ ድማ ምስ ኤርትራዊ ተቐዳዳማይ ፈረንሳዊት ክለብ ዴልኮ ዋን ፕሮቨንስ ቢንያም ግርማይ ዝተዓወተላ ናይ ነጥቢ ማልያ ደሚርካ፣ ኤርትራ ኣብ ናይ ሎሚ ዓመት ዙር ላትሮፒካል ኣሚሳ ቦንጎ ንሰለስተ ማልያታት ወኒናተን ኣላ። ኤርትራውያን ተቐዳደምቲ ኣብዚ ንሓደ ሰሙን መመላእታ ክካየድ ዝቐነየ ዙር ከርእይዎ ብዝቐነዩ ብቕዓት ኣቓልቦ ማዕከናት ዜና ፈረንሳን ጋቦንን ክረኽቡ ቀንዮም እዮም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።